ትንቢት ዘካርያስ ነቢ ዘካርያስ አገልግሎቱ ዝሃበ ካብ ምርኮ ዘመን ንድሓር ክኸውን ከሎ ዘካርያስ ዝተወልደ ኣብ ባቢሎን እዩ። ብዝርባቤል ኢያሱን መሪሕነት ናብ ይሁዳ ካብ ዝተመልሱ ሰባት ሓደ እዩ። ዘካርያስም ካህን ስለ ዝነበረ ድሕሪ ኣባሓጉኡ ካህን ዒዶቅ ሙማቱ ናይ ካህናት ሓለቓ ኮይኑ ከም ዘገልገለ ንርኢ። ዘካርያስን ሃጌን ተመሳሳሊ ዕላማ ደው ዘበሎም ይመስል። መንፈሳዊ ተሓድሶ ንኽመጽእ ዝደለዩ ናይ ክልቲኦም ነቢያት እቲ ቀንዲ ዛዕባ ናይ ይሁዳ ህዝቢ ንምግሳጽን ዝጀመርዎ ናይ ቤተ መቕደስ ስራሕ ንኽፍጽሙ ንምድፍፋር እዩ። እግዚአብሔር ይሁዳ ናብኡ እንተተመሊሳ ንሱ ድማ ናብኣ ከም ዝምለስ እዩ ተዛሪቡ። ነቲ ዝተዛረቦ ቃል ኩሉ ግዜ ይፈጽም። ነቢ ዘካርያስ ብዛዕባ መሲሕ ዝገለጾ ክርስቶስ ኣብ ዝመጸሉ ግዜ ትሑት ኮይኑ ከም ዝመጽእ ሰብ ከም ዝኾነን ከም ዝነዓቐን ብ30 ቅርሺ ከም ዝሽየጥ ከም ዝስቀል ክህንነቱን ንጉስነቱን ብኽብሪ ከም ዝመጽእ ናይ እግዚኣብሔር ቤተ መቕደስ ከም ዝሰርሕ ኣገዛዝኡ ኸዓ ከመይ ከም ዝመስል ዘላቕ ሰላም ብልጽግናን ከም ዘምጽእ ኣቐዲሙ ተዛሪቡ። ኢየሩሳሌም ከም ትኽበብ ብመጀመርያ ናይ ይሁዳ ጸላእቲ ከም ዝዕወቱ እግዚአብሔር ስለ ኢየሩሳሌም ከም ዝዋጋእ ኣብቲ ህዝቢ ፍርዲ ከም ዝኸውን ናይ ይሁዳ መሬት ኣቀማምጣ ከም ዝልወጥ ኣብቲ ናይቲ መሲሕ ዘመነ መንግስቲ በዓል ዳስ ከም ዝኽበር ኢየሩሳሌምን ህዝባን ኣብ መጨረሻ ከም ዝቕደስ ዘካርያስ ትንቢት ተዛሪቡ። እግዚአብሔር ክዝክራ እዩ ዝብል እግዚአብሔር ዝብል ናይ ኣምላኽ ናይ ጉሉ ናይ ቃል ኪዳን ሽሙ እዩ። እግዚአብሔር ናይ ኪዳኑ ተስፋ ክዝክሮ ንኽፍጽም ድማ ከም ዝተግሃላ መንግስቶም ከም ትምስረት ኣገልግሎት ዝህብ ቤተ መቕደስ ከም ዝህልዎም እግዚአብሔር ዝሃቦ ተስፋ በቲ መሲሕ ዝኾኑ ድሕነትን እንጸት እንታይ ከም ዝመስል እዩ ተገሊጹ። ዝተጻሕፈሉ ዕላማ ትንቢት ዘካርያስ ብመሲሕ ዝመጽእ ናይ እግዚአብሔር መጻኢ ምድሓን ምንጋፍን ንህዝቢ እግዚአብሔር ተስፋ ንምሃብን እዩ ተጻሒፉ። እቲ ቀንዲ ቃል ኣብ ትንቢት ዘካርያስ ምዕራፍ 9 ካብ 9-10 ዘሎ ኮይኑ ኣትጓል ጽዮን ኣዚኽ ተሓጐሲ ኣትጓል ኢየሩሳሌም እልል በሊ እነሆ ንጉሥኪ ንሱ ጻድቕ መድሓንን ትሑትን እዩ። ኣብ ኣድጊ ኣብ ጻዕብ ኣድጊ ተወጢሑ ናባኺ ይመጽኣሎ። ኣነ ኸዓ ሰረገላ ካብ ኤፍሬም ፈረስ ድማ ካብ ኢየሩሳሌም ከጥፍእየ ቀስቲ ውግእ ከጥፍእ እዩ። ንሱ ንህዛብ ሰላም ክነግሮም እዩ። ግዝኣቱ ካብ ባሕሪ ክሳዕ ባሕሪ ካብቲ ሩባ ክሳዕ ወሰን ምድሪ ክኸውን እዩ። እግዚአብሔር ኩሉ ፈላጥን ንፍጥረት ዝቈጻጸርን ንሱ እዩ። ከምኡ ዝበለ ድማ ፍጹም የለን። ንተጸግዕዎ ዝተኣመንዎን ውሕስነት ኣለዎም። ትንቢት ዘካርያስ ብምስተውዓል እንተ ኣንቢብናዮ ንእምነትካ ብእግዚአብሔር ኣዕብዮ። ንሱ በይኑ እዩ ተተስፋኻን ውሕስነትካን። ክርስቶስ እቲ ዓብዪ ንጉሥ ንሱ ዓብዪ መድሓኒ እዩ። እዚ ዝረኣናዮ ድሕሪ ባይታ ናይ ትንቢት ዘካርያስ ክኸውን ከሎ ምዕራፍ 1 እግዚአብሔር ናብኡ ክምለሱ ንህዝቢ ከም ዝጸውዖም ቁጽሪ 1 ብኻለይቲ ዓመት ዳርዮስ በታ ሰሙነይቲ ወርሒ ናብ ነቢ ዘካርያስ ወዲ በረኻያ ወዲ ዒዶ ከም ዝብል ቃል እግዚአብሔር መጸ። እግዚአብሔር ኣብ ልዕሊ ኣቦታትኩም ኣዝዩ ኰረ እምባር ስንስኻ እግዚአብሔር ጐይታ ሰራዊት ከምዚ ይብል ኣሎ ናባይ ተመለሱ ይብል እግዚአብሔር ጌታ ሰራዊት። ኣነ ኸዓ ናባኻትኩም ክምለስ እየ ይብል እግዚአብሔር ጐይታ ሰራዊት ኢልካ ንገሮም። ቁጽሪ 4 ከም ኣቦታትኩም ኣይትኾኑ ንኣታቶም እቶም ቀዳሞት ነቢያት እግዚአብሔር ጌታ ሰራዊት ካብ እከይ መገድኹምን ካብ እከይ ግብርኹምን ተመለሱ ይብል ኣሎ ኢሎም ነገርዎም። ንሳቶም ግን ኣይሰምዑን ናባይ ክኣጽን ኣይበሉን ይብል እግዚአብሔር። ኣቦታትኩም ኣበይ ኣለዉ? ነቢያትከ ንዘለዓለም ዶ ብሕይወት ይነብሩ እዮም? ግናኸ ንባሮተይ ነቢያት ዝኣዘዝክዎም ቃላተይን ሕጋጋተይን ንቦታትኩም ዶ ኣይርከቦምን እዩ? ንሳቶም ከዓ ተመልሱ እሞ እግዚአብሔር ጌታ ሰራዊት ከምቲ ብመጠን መገድናን ግብርናን ክገብረና ኢሉ ዝሓሰቦ ከምኡ ገበረና በሉ። ቀዳማይ ምስሊ ዘካርያስ በምሳል ኣፍራስ ዝረአዮ ረአይ ቁጽሪ 7 ብኻልእቲ ዓመት ዳርዮስ ብመበል 24 መዓልቲ በታ ሽባጥ እትበሃል መበል 11 ወርሒ ከም ዝብል ቃል እግዚአብሔር ናብ ነቢ ዘካርያስ ወዲ በረኻያ ወዲ ዒዶ መጸ። ብለይቲ ርኢኹ እነሆኻ ኣብ ሓመር ፈረስ እተወጥሐ ሰብኣይ ንሱ ድማ ኣብ ትሕት ዝበለ ቦታ ኣብ ማእከል ኣእዋም ጸጾ ጠጠው በለ። ድሕሪኡ እውን ሓመራትን ጥረኝን ኣምበላያትን ኣፍራስ ነበሩ።
ሽዑ ኣነ ጐይታየ እዚኣቶም እንታይ እዮም በልኩ እቲ ምሳይ ዝዛረብ ዝነበረ መልኣኽ ከዓ እዚኣቶም እንታይ ከም ዝኾኑ ከርእየካ የበለኒ እቲ ኣብ ማእከል ኣእዋም ጸጾት ደው ኢሉ ዝነበረ ሰብኣይ ከዓ እዚኣቶምሲ እቶም እግዚኣብሔር ንምድሪ ክዘርዋ ዝሰደዶም እዮም ኢሉ መለሰ ንሳቶም ድማ ነቲ ኣብ ማእከል ኣእዋም ጸጾት ደው ዝበለ መልኣኽ እግዚኣብሔር ንሕና ንምድሪ ዜርናያ እንሆ ከዓ ኩላ ምድሪ ስቕ ኢላ ዓሪፋ ኣላ ኢሎም መለስሉ ሽዑ እቲ መልኣኽ እግዚኣብሔር ወእግዚኣብሔር ጌታ ሰራዊት ነዘን በተን 70 ዓመት እተቆጣዕኻይን ኢየሩሳሌምን ከተማታት ይሁዳን ክሳዕ መዓዝ ኢኻ ዘይትምሕረን ኢሉ መለሰ እግዚአብሔር ነቲ ምሳይ ዝዛረብ ዝነበረ መልኣኽ ብጽቡቕ ቃላትን ብዘጸናንዕ ቃላትን መለሰሉ ቁጥሪ 14-15 እቲ ምሳይ ዝዛረብ ዝነበረ መልኣኽ ከዓ እግዚአብሔር ጌታ ሰራዊትሲ ኣነ በኢየሩሳሌምን ብጽዮንን ዓብይ ቅንዓት ቀኒየ ኣለኹ ቆርቡን ኰሬ ነበርኩ ንሳቶም ግና ንሕሰም ሓጊዞም እዮም እሞ ነቶም ሃዲኦም ዘለዉ ኣሕዛብ ኣዝየ ኰርየሎም ኣለኹ ይብል ኣሎ ኢልካ ኣውጅ በለኒ ስለዚ ከዓ እግዚአብሔር ኣነ ብምሕረት ናብ ኢየሩሳሌም እምለስ ኣለኹ ይብል ኣሎ ቤተይ ኣብኣ ክትስራሕያ ገመድ መለክዒ ኣብ ልዕሊ ኢየሩሳሌም ክዝርጋሕ እዩ ይብል እግዚአብሔር ጌታ ሰራዊት እግዚአብሔር ጌታ ሰራዊት ከተማታተይ ገና ብሰናይ ክረውያ እየን እግዚአብሔርካ ንጽዮን ገና ኸጸናንዓ እዩ ንኢየሩሳሌም ድማ ገና ክሓርያ እዩ ይብል ኣሎ ኢልካውን ኣውጅ ካልኣይ ምስሊ ዘካርያስ ብምሳል ኣቕረንቲ ዝረአዮ ረአይ ቁጥሪ 18 ዓይነይ ኣልዓልኩ እንሆ 4 ቀርኒ ርኢኹ ኣነ ድማ ነቲ ዝዛረበኒ ዝነበረ መልኣኽ እዚኣቶም እንታይ እዮም በልክዎ ንሱን እዚኣቶም እቶም ይሁዳን እስራኤልን ኢየሩሳሌምን ፋሕ ዘበልዎም ኣቕረንቲ እዮም ኢሉ መለሰለይ እግዚአብሔር ከዓ 4 ስራሕቲ ሓጺን ኣርኣየኒ ሽዑ ኣነ እዚኣቶም እንታይ ክገብሩ መጹ በልኩ ንሱኻ እቲኣቶም ሓደ እኳ ርእሱ ኬልዕል ንይሁዳ ፋሕ ዘበሉ ኣቕረንቲ እዮም እዚኣቶም ግና ከፍርህዎም ነቕርንቲ እቶም ንሃገር ይሁዳ ፋሕ ከብሉ ኢሎም ቀርኖም ዘልዓሉ ኣሕዛብ ከዓ ከውድቑ ዝመጹ እዮም ኢሉ በለኒ ትንቢት ዘካርያስ ምዕራፍ 2 ሳልሳይ ምስሊ ዘካርያስ በምሳል መለክዕ ገመድ ዝረአዮ ረአይ ቁጥሪ 1 ዓይንተይ ኣልዓልኩ እንሆ ኣብ ኢዱ ገመድ መለክዕ ዝነበሮ ሰብኣይ ርኢኹ ኣነ ከዓ ናበይ ኢኻ እትኸይድ ዘለኻ በልኩ ንሱን ኢየሩሳሌም ምግፋሓን ምንዋሓን ክንደይ ከም ዝኾነ ክርእስ ክልክዓ እየበለኒ እንሆ ከዓ እቲ ዝዛረበኒ ዝነበረ መልኣኽ ወፀ ካልእ መልኣኽ ድማ ክጓነፎ ወፀ ንሱ ከዓ ጉየ ነዚ ጎበዝ እዚ ኢየሩሳሌም ሰብን እንስሳን ኣብ ማእከላ ስለ ዝበዝሑ ከም ብዘይ መካበብያ ዘላ ከተማ ክትነብር እያ እግዚአብሔር እውን ኣነ ኣብ ዙርያኣ መካበብያ ሓዊ ክኾንላ ኣብ ማእከላውን ንኽብሪ ክኸውን እየ ይብል ኣሎ ኢልካ ንገሮ በሎ ስዱዳት ናብ ኢየሩሳሌም ክምለሱ ዝተገብረ መጽዋዕታ ቁጥሪ 6 እግዚአብሔር ኣነ ከምቶም 4 ንፋሳት ሰማይ በቲነኩም እየ ይብል ኣሎ እሞ ተንስኡ ካብ ሃገር ሰሜን ህደሙ ይብል እግዚአብሔር ኣቲ ምስ ጓል ባቢሎን እትነብሪ ጽዮን ኣምልጢ እግዚአብሔር ጌታ ሰራዊት ከምዚ ይብል ኣሎ እቲ ንኣኻትኩም ዝትንክስ መርዓት ዓይኑ ዝትንኪ እሞ ስለ ክብሩ ናብቶም ዝዘመትኹም ኣሕዛብ ለኣኸኒ እንሆ ኣነ ኢደይ ክልዕለሎም እየ ንሳቶም ከዓ ነቶም ጉዝኣቶም ዝነበሩ ዘመተ ክኾንዎም እዮም ንስኻትኩም እውን እግዚአብሔር ጌታ ሰራዊት ከም ዝለኣኸኒ ክትፈልጡ ኢኹም ቁጥሪ 10 ኣትጓል ጽዮን እንሆ እመጽእ ኣለኹ ኣብ ማእከልኪ ከዓ ክነብር እየ እሞ እልል በሊ ተሓጐሱን ይብል እግዚአብሔር በታ መዓልቲ እቲኣ ብዙሓት ህዝብታት ናብ እግዚአብሔር ክሓብሩ ህዝበይ ከዓ ክኾኑ እዮም ኣነ ድማ ኣብ ማእከልኪ ክነብር እየ ንስኸውን እግዚአብሔር ጌታ ሰራዊት ናባኺ ከም ዝለኣኸኒ ክትፈልጥ ኢኺ እግዚአብሔር ኣብታ ቅድስቲ ሃገር ንይሁዳ ከም ግዲኡ ክርስትያ ንኢየሩሳሌም ከዓ ገና ክሓርያ እዩ
እግዚአብሔር ካብቲ ቅዱስ ማሕደሩ ተንስኡ እዩ እሞ ስጋ ዝለበሰ ኩሉ ኣብ ቅድሚኡ ስቕ ይበል። ሰላም ለኪ ትንቢት ዘካርያስ ምዕራፍ 3 ራብዓይ ምስሊ ዘካርያስ በምሳል ሊቀ ካህናት ዝረአዮ ረአይ ቁጽሪ 1 ንኢያሱ ሊቀ ካህናት ኣብ ቅድሚቲ መልአኽ እግዚአብሔር ደው ኢሉ ከሎ ኣርአየኒ። ሰይጣን ከዓ ክትጻረሮ ኣብ የማኑ ቆይሙ ነበረ። እግዚአብሔር ንሰይጣን ኣታ ሰይጣን እግዚአብሔር ይግናሕኻ፣ እቲ ንኢየሩሳሌም ዝሓረያ እግዚአብሔር ይግናሕኻ፣ እዝስ ካብ ሓዊ ተመንጠለ እያ ደው ኣይኮነን በሎ። ኢያሱ ከዓ ረሳሕ ክዳውንቲ ተኸዲኑ ኣብ ቅድሚቲ መልአኽ ደው ኢሉ ነበረ። እቲ መልአኽ ከዓ ነቶም ኣብ ቅድሚኡ ቆይሞም ዝነበሩ ነቲ ረሳሕ ክዳውንቲ ካብኡ ኣልዕልዎ ኢሉ መለሰሎም። ንኡ ከዓ ርኤ ኣበሳኻ ውፃኩልካ ብሉፅ ክዳውንቱን ከደንኩኻ በሎ። ኣነ ከዓ ኣብ ርእሱ ጽሩይ መጠምጠምያ ጠምጥሙሉ በልኩ። ንሳቶም ድማ ኣብ ርእሱ ጽሩይ መጠምጠምያ ጠምጠሙሉ ክዳውንቱን ከደንዎ። እቲ መልአኽ እግዚአብሔር ድማ ኣብኡ ቆይሙ ነበረ። ቁጽሪ 6 እቲ መልአኽ እግዚአብሔር ከዓ ንኢያሱ ከምዚ ኢሉ መስከረሉ። እግዚአብሔር ጌታ ሰራዊት ከምዚ ይብል ኣሎ፣ ብመገደይ እንተ ተመላለስካ ነቲ ዝኣዘዝኩኻውን እንተ ሓልኻስ ንቤተይ ክትፈርዳ ንኣጸደይ ከዓ ክትሕልዋ ኢኻ። ምስ እዞም ኣብዚ ቆይሞም ዘለዉ ቦታ ክህበካ እየ እምበኣርሲ ኣታ ኢያሱ ሊቀ ካህናት ንስኻን እቶም ኣብ ቅድሚኻ ተቐሚጦም ዘለዉ ብጾትካን ንሳቶም ንትእምርቲ ዝኾኑ ሰባት እዮም እሞ ስማዕ፣ እንሆ ኣነ ነቲ ባርያይ እቲ ጨንፈር ከምጽኦ እየ። ቁጽሪ 9 ስለዚ እታ ኣብ ቅድሚ ኢያሱ ዘንበርክዋ እምኒ እንሃ ኣብ ሓንቲ እምንስ 7 ዓይኒ ኣለዋ። እንሆ ከዓ ቅርጻ ክቖርጾ እየ፣ ንኣበሳ እዛ ሃገር እዚኣ ድማ ብሓንቲ መዓልቲ ከርሕቆ እየ ይብል እግዚአብሔር ጌታ ሰራዊት። በታ መዓልቲ እቲኣ ኣብ ትሕቲኡ ተኽሊ ወይንን ኦም በለስን ንሓድሕድኩም ክትተዓዳደሙ ኢኹም ይብል እግዚአብሔር ጌታ ሰራዊት። ሰላም ለኪ ትንቢት ዘካርያስ ምዕራፍ 4 ሓሙሻይ ምስሊ ዘካርያስ በምሳል ቋሚ ቀንዴል ዝረአዮ ረአይ ቁጽሪ 1 እቲ ዝዛረበኒ ዝነበረ መልአኽ ከዓ ተመሊሱ ከምቲ ሰብ ካብ ድቃሱ ዝበራበር ኣበራበረኒ። እንታይ ትርኢ ኣለኻ ድማ በለኒ። ኣነ ከዓ በልኩ፣ እንሆ ሓደ ቋሚ ቀንዴል ኩልንትናኡ ወርቂ፣ ኣብ ርእሱ ከዓ እንዳ ዘይቱን ኣብኡን 7 መብራህቲ ዘለዎ ርኢ ኣለኹ። ነተን ኣብ ርእሱ ዘለዋ መብራህትታት ከዓ 7 ሻምብቆ ኣለወን። ኣብ ጥቓኡ ድማ 2 ኣውሊዕ ኣለዋ። እቲ ሓንቲ ኣብ የማን እቲ እንዳ ዘይቲ፣ እቲ ሓንቲውን ኣብ ጸጋሙ እየን። ቁጽሪ 4 ነቲ ዝዛረበኒ ዝነበረ መልአኽ ድማ ጐይታዬ እዚኣተን እንታይ እየን ኢለ መለስኩሉ። እቲ ዝዛረበኒ ዝነበረ መልአኽ ከዓ እዚኣተን እንታይ ምዃነን ዶ ኣይትፈልጥን ኢኻ ኢሉ መለሰለይ። ኣነ ድማ ጐይታዬ ኣይፋለይ በልኩ። ኣምላኽ ንዝሩባቤል ዝሃቦ ተስፋ ቁጽሪ 6-7 ሽዑ ንሱ መለሰ፣ እዚ እቲ ንዝሩባቤል ዝኸውን ቃል እግዚአብሔር እዩ፣ ብመንፈሰይ እምበር ብኽእለትን ብሓይልን ኣይኮነን ይብል እግዚአብሔር ጌታ ሰራዊት። ኣታ ዓብዪ ከረን መን ኢኻ? ኣብ ቅድሚ ዝሩባቤል ጐልጐል ክትኸውን ኢኻ። ጸጋ ጸጋ ንኡኡ እናተባህለ ክጭደር ከሎ ነቲ እምኒ ርእሲ ከውጾ እዩ ኢሉ ነገረኒ። ቁጽሪ 8 ከምዚ ዝብል ቃል እግዚአብሔር ከዓ መጸኒ፣ ንመሰረት እዛ ቤት እዚኣ ኣእዳው ዝሩባቤል ሰረታኦ ኣእዳው ከዓ ክፍጽሙኣ እየን። ንስኻ ድማ እግዚአብሔር ጌታ ሰራዊት ናባኻትኩም ከም ዝለኣኸኒ ክትፈልጥ ኢኻ። ንመዓልቲ ንኣሽቱ ነገር ዝንዕቕ መን እዩ?
زنشوعتن كلا مدر زورا أعينت እግዚአብሔር نتابعيد زربابيل زلا ملكعت مندق تحقسن كرياء إين قطري 11 أنا خازن بيمان تصقام زقوامك انديل زلوا كل التاوليعسي انتا إين إلى ملس كله ካልኣይ ጊዜውን እዞም ኣብ ጥቓት ወርቂ ዝውሕዞ ሙሓዝ ወርቂ ዘለዎ ክልተ ጨንፈር ኣውሊዕከ እንታይ እዮም ኢለ መለስኩሉ ንስኻ እዚኣቶም እንታይ ከም ዝኾኑ ዶ ኣይትፈልጥን ኢኻ ኢሉ መለሰለይ ኣነ እውን ጎይታዬ ኣይፋለ ይበልኩ ሽዑ ንሱ እዚኣቶም ሲ እቶም ክልተ ኣብ ጥቓት እቲ ጎይታ ኩላ ምድሪ ዝቖሙ ደቂ ዘይቲ እዮም በለ ትንቢት ዘካርያስ ምዕራፍ 5 ሻድሻይ ምስሊ ዘካርያስ በምሳል ዝነፍር ጥቕሉል መጽሓፍ ዝረአዮ ረአይ ቁጥሪ 1 ከም በሐድሽ ኣዒንቲ ያልዓልኩ እነሆኻ ጥቕልልቲ መጽሓፍ ከተነፍር ከላ ርኢኹ ንስኻ እንታይ ትርኢ ኣለኻ በለኒ ኣነ እውን እትነፍር ጥቕልልቲ መጽሓፍ እርኢ ኣለኹ ምንውሓ 10 እመት ወርዳ ድማ 10 እመት እዩ ኢለ መለስኩ ንስኻ በለኒ ዝሰርቕ ዘበለ ኩሉ ብመጠን እቲ ኣብቲ ሓደ ገጽ ተጻሒፉ ዘሎ ክድምሰስ ብሓሶት ዝምሕል ዘበለ ኩሉኻ ብመጠን እቲ ኣብቲ ሓደ ገጽ ተጻሒፉ ዘሎ ክድምሰስ እዩ እሞ እዚ እቲ ኣብ ዝባን ኩላ ምድሪ ዝወፅእ መርገም እዩ ኣነ ኸውፅኦ የንሱ ድማ ናብ ቤት እቲ ሰራቕን ናብ ቤት እቲ ብስመይ ሓስዩ ዝምሕልን ከኣቱ እዩ ኣብ ማእከል ቤቱ ክነብር ምስና ዕንጨታን እምናን ከኣ ከጥፍኣ እዩ ይብል እግዚአብሔር ጌታ ሰራዊት ሸውዓይ ምስሊ ዘካርያስ በምሳል ሻምብቆ ኣብ ዝተሰርሐ ሳጽን ዝተቐመጠት ሰበይቲ ዝረአዮ ረአይ ቁጥሪ 5 እቲ ዝዛረበኒ ዝነበረ መልአክ ወፀ ኣዒንትኻ ኣልዕል እሞ እዚ ዝወፅእ ዘሎ እንታይ ከም ዝኾነ ርአ በለኒ ኣነ ኸኣ እዚ እንታይ እዩ በልኩ ንሱ ድማ እቲ ዝወፅእ ኤፉ እዩ በለ ኩላ ምድሪ እዚ እዩ መልክዖም ከኣ በለ እንሆ ድማ ሓደ መኽሊት ዓረር ኣልዓሉ ኣብ ማእከል እቲ ኤፋ እውን ሓንቲ ሰበይቲ ተቐሚጣ ነበረት ንስኻ እዚኣ ረሲእነት እያ በለ ናብ ማእከል ኤፋ ድማ ደርበያ ነቲ መኽሊት ዓረር እውን ናብ ኣፍ እቲ ኤፋ ደርበዮ ኣዒንተይ ኣልዓልኩ ርኢኹውን እንሆ ድማ ክልተ ኣንስቲ ወፃ ኣብ ኣኽናፈን ከኣ ንፋስ ነበረ ከም ኣኽናፍ ራዛ ዝመስል ኣኽናፍ ከኣ ነበረን ንሳተን ነቲ ኤፋ ኣብ መንጎ ምድርን ሰማይን ኣልዓልኦ ነቲ ዝዛረበኒ ዝነበረ መልኣኽ ከኣ ነዚ ኤፋ ናበይ እየን ዝወስድኦ ዘለዋ በልክዎ ንሱ ኸኣ ቤት ክሰርሓሉስ ናብ ሃገር ሲንዓር እየን ምስ ተዳለወ ኣብኡ ኣብ ስፍራኡ ክንበር እዩ በለኒ ሰላም ለኪ ትንቢት ዘካርያስ ምዕራፍ 6 ሻሙናይ ምስሊ ዘካርያስ በምሳል 4 ሰረገላ ዝረአዮ ረአይ ቁጥሪ 1 ከም በሐድሽካ ኣዒንቲ ያልዓልኩ እንሆ ድማ 4 ሰረገላ ካብ መንጎ ክልተ ከረን ክወፃ ከለዋ ርኢኹ እቲ ኣኽራን እውን ኣኽራን ኣስራ ዝነበረ ኣብታ ቀዳመይቲ ሰረገላ ሓመራት ኣፍራስ ኣብታ ካልአይቲ ሰረገላ ኸኣ መጓላት ኣፍራስ ነበሩ ኣብታ ሳልሰይቲ ሰረገላ ኣምበላያት ኣፍራስ ኣብታ ራብዒይቲ ሰረገላ ድማ ጭጎታት ብርቱዓት ኣፍራስ ነበሩ ኣነ ኸኣ ነቲ ዝዛረበኒ ዝነበረ መልኣኽ ጎይታዬ እዚኣቶም እንታይ እዮም ኢለ መለስኩሉ እቲ መልኣክ ከዓ ከምዚ ኢሉ መለሰለይ እዚኣቶም እቶም ኣብ ቅድሚቲ ጎይታ ኩላ ምድሪ ቆይሞም ዝወፁ 4 ንፋሳት ሰማይ እዮም እታ መጓላት ኣፍራስ ዘለዋ ናብ ሃገር ሰሜን ኣቢላ ትወፅእ እቶም ኣምቤላታት ኣፍራስ ከዓ ደድሕሪኦም ይወፁ እቶም ጭጎታት ኣፍራስ ድማ ናብ ደቡብ ኣቢሎም ይወፁ እቶም ሓመራት ከዓ ወፁ ንምድሪ ክመላለስዋ ድማ ደለዩ ንሱን ኪዱ ንምድሪ ተመላለስዋ በለ
ንሳቶም ከዓ ንምድሪ ተመላለስዋ ሽዑ ንሱ ጸዋዓን እሞ እንሆ እቶም ናብ ሃገር ሰሜን ኣቢሎም ዝወፁ ኣብታ ሃገር ሰሜን መንፈሰይ ኣህድኡ ኢሉ ተዛረበኒ። ንኢያሱ ዘውዲ ክድፍኣሉ ዝወፀ ትእዛዝ ቁጽሪ 9 ከምዚ ዝብል ቃል እግዚአብሔር ካመጸኒ ካብቶም ምሩኻት ካብ ሕልዳይ ካብ ጦብያ ካብ የዳዓያ ውሰድ ናታ ንሳቶም ካብ ባቢሎን መጺኦም ዝኣተውዋ ቤት ዮስያስ ወዲ ጾፎንያስ ሎሚ እቶ ብሩርን ወርቅን ውሰድ እሞ ኣኽሊላት ስራሕ ኣብ ርእሲ ትልቀ ካህናት ኢያሱ ወዲ ጻዳቅ ድማ ድፍኣሉ። እግዚአብሔር ጌታ ሰራዊት ከምዚ ይብላሎ ኢልካውን ተዛረቦ እቲ ጨንፈር ዝስሙ ሰብኣይ እንሆ ንሱ ካብ ቦታኡ ክጭንፈር መቅደስ እግዚአብሔር ድማ ካህንጽ እዩ። ንሱ መቅደስ እግዚአብሔር ካህንጽ ክብሪ ከዓ ክጸውር ኣብ ዝፋኑ ድማ ክቕመጥን ክገዝእን እዩ። ኣብ ዝፋኑ ካህን ክኸውን ኣብ መንጎ ክልቲኦም እውን ምኽሪ ሰላም ክኸውን እዩ። እቲ ኣኽሊላት ከዓ ንሄላምን ንጦብያን ንየዳዓያን ንሄን ወዲ ጾፎንያስን ኣብ መቅደስ እግዚአብሔር ንመዘከርታ ክኾኖም እዩ። እቶም ኣብ ርሑቕ ዘሎ ክመጹ ኣብ መቅደስ እግዚአብሔር ከዓ ክሰርሑ እዮም። ንስኻትኩም ድማ እግዚአብሔር ጌታ ሰራዊት ናባኻትኩም ከም ዝለኣኸኒ ክትፈልጡ ኢኹም። ነቲ ድሃይ እግዚአብሔር ኣምላክኩም ተጠንቂቕኩም እንተሰማዕኹም እዚ ክኸውን እዩ። ትንቢት ዘካርያስ ምዕራፍ 7 ሓቅን ዘይብሉ ጾም እግዚአብሔር ከም ዝነቐፎ ቁጽሪ 1 ኮነ ከዓ ብራብዒት ዓመት ንጉስ ዳርዮስ ብራብዒት መዓልቲ ናይታ ክስለው እትበሃል ታስዒት ወርሒ ቃል እግዚአብሔር ናብ ዘካርያስ መጸ። ቤትኤል ከዓ ንሻርጸርን ንሬገም ሚልክን ምስ ሰቦም ኣብ ቅድሚ እግዚአብሔር ክምህለሉን ነቶም ካህናት ቤት እግዚአብሔር ጌታ ሰራዊትን ንነቢያትን ከዓ ከም ትበተን ብዙሓት ዓመታት ዝገበርክዎ ዶ በቲ ሓሙሰይቲ ወርሒ ተፈልየ ክበኪ እየ ኢሎም ክነግርዎምን ለኣኽዎም። ቁጽሪ 4 ከምዚ ዝብል ቃል እግዚአብሔር ጌታ ሰራዊት ከዓ መጸኒ ንኹሉ ህዝቢ ተሃገርን ንኻህናትን ከምዚ ኢልካ ተዛረቦም እተን 70 ዓመት ኣብ 5ን7ን ወርሒ እትጾሙን እትበኺኑ ዝነበርኩምሲ ብሓቂ ዶ ንኣይ ኢኹም ዝጾምኩምለይ? ምስ እትበልዑን ምስ እትሰትዩን ንርእስኹም ዶ ኣይኮንኩምን እትበልዑን እትሰትዩን? ኢየሩሳሌምን እተን ኣብ ዙርያ ዝነበራ ከተማታታን ሰብ ሰፊርወንን ሃዲአን ከለዋ ደቡብን ግልጎልን ድማ ሰብ ሰፊርወን ከለዋ እግዚአብሔር ብኢድ እቶም ቀዳሞት ነቢያት ገይሩ ዝኣወጆ ቃልሲ እዚ ዶ ኣይኮነን? ትእዛዝ እግዚአብሔር ምጥሓስ ስደት የስዕብ። ቁጽሪ 8 ከም ዝብል ቃል እግዚአብሔር ከዓ ንዘካርያስ መጾ። እግዚአብሔር ጌታ ሰራዊት ከምዚ ይብል ኣሎ ሓቀኛ ፍርዲ ፍረዱ፣ ንሓድሕድኩም ድማ ሰናይን ምሕረትን ግበሩ። ንመበለትን ዘኽታምን ስደተኛን ንድኻን ኣይትግፍዑ። ካባኻትኩም እውን ሓደ እኳ ብልቡ ንሓዉ እከይ ኣይሕሰበሉ። ንሳቶም ግና ምስማዕ ዓበዩ፣ እምቢተኛ እንግድዓ መለሱ፣ ከይሰምዑ እውን ኣእዛኖም ኣጽመሙ። ነቲ እግዚአብሔር ጌታ ሰራዊት ብመንፈሱ ብኢድ እቶም ቀዳሞት ነቢያት ገይሩ ዝሰደዶ ሕግን ቃላትን ከይሰምዑስ ልቦም ከም ኣልማዝ ገበሩ። ስለዚ ካብ እግዚአብሔር ጌታ ሰራዊት ዓብዪ ቁጣዕ ኮነ ድማ ከምቲ ንሱ ዝጸውዐ ንሳቶም ከዓ ዘይሰምዑ ከምኡውን ንሳቶም ጸውዑ ኣነ ከዓ ኣይሰማዕኹን ይብል እግዚአብሔር ጌታ ሰራዊት። ኣነ እውን ናብቶም ዘይፈልጥዎም ዘበሉ ኩሎም ኣሕዛብ በተንኩዎም። እታ ሃገር ከዓ ሓደ እኳ ዘይሓልፋን ዘይመለሳን ኮይና ብድሕሪኦም ባደመት። ነታ ሃገር ደስታውን ኣባደምዋ። ትንቢት ዘካርያስ ምዕራፍ 8 እግዚአብሔር ንኢየሩሳሌም ከም ብሓድሽ ክሕድሳ ዝሃቦ ተስፋ ቁጽሪ 1
ከምዝ ዝብል ቃል እግዚአብሔር ጌታ ሰራዊት ከዓ መጸ ኣነ ብጽዮን ዓብይ ቅኒኤ ኣለኹ ብዓብይ ቁጣዓውን ቅኒኤ ኣለኹ ይብል እግዚአብሔር ጌታ ሰራዊት ኣነ ናብ ጽዮን ክምለስ ኣብ ማእከል ኢየሩሳሌም ከዓ ክነብር እየ ኢየሩሳሌም ድማ ከተማ ሓቂ ክትስመ እቲ ከረን እግዚአብሔር ጌታ ሰራዊት ከዓ ቅዱስ ከረን ክስመ እዩ ይብል እግዚአብሔር ኣረገውቲ ሰብኡትን ኣረገውቲ ኣንስትን ገና ኣብ ኣደባባያት ኢየሩሳሌም ክቕመጡ እዮም ዕድሚኦም ስለ ዝነውሐ ከዓ ነፍሲ ወከፎም መምርክሱ ኣብ ኢዱ ክሕዝ እዩ ኣደባባያት እታ ከተማ ድማ በቶም ኣብተን ኣደባባያታ ዝሰሓቑ ኣወዳትን ኣዋልድን ክመልኣ እየን ይብል እግዚአብሔር ጌታ ሰራዊት እግዚአብሔር ጌታ ሰራዊት ከምዚ ይብል ኣሎ በተን መዓልታት እቲኣተን ንዒንቲ ተረፍ እዚ ህዝቢ እዚ ዘደንቕ እንተኾነስ ንዒንተይዶ ዘደንቕ ክኸውን እዩ ይብል እግዚአብሔር ጌታ ሰራዊት ኖ ካብ ሃገር ምብራቕን ካብ ሃገር ምዕራብን ንህዝበይ ከድሕኖም እየ ከምጾም እየሞ ኣብ ማእከል ኢየሩሳሌም ክነብሩ እዮም ንሳቶም ህዝበይ ክኾኑ እዮም ኣነ ከዓ ብሓቅን ብጽድቅን ኣምላኾም ክኸውን እየ ይብል እግዚአብሔር ጌታ ሰራዊት ቁጽሪ 9 ኣቱም በዘን መዓልታት እዚኣተን እቶም ካብ ቤት መቕደስ ምእንቲ ክትህነጽሲ መሰረት ቤት እግዚአብሔር ጌታ ሰራዊት እተሰረተትላ መዓልቲ ኣብኣ ዝነበሩ ነቢያት እተዛረብዎ ካብ ኣፎም እዘን ቃላት እዚአን እትሰምዑ ዘለኹም ኣእዳውኩም ኣጽንዑ ይብል እግዚአብሔር ጌታ ሰራዊት ቅድሚ ዘን መዓልታት እዚኣተን ውዕለት ሰብን ውዕለት እንስሳን ኣይነበረን ንኹሉ ሰብ ኣብ ንሓድሕዱ ፈንየዮ እየሞ ብሰሪ ጸላኢ ነቲ ዝወፅን ዝኣቱን ሰላም ኣይነበረን ዘርኢ ሰላም ክኸውን እዩ ወይኒ ፍሬኣ ክትህብ እያ ምድሪ ከዓ ቦቕላ ክትህብ ሰማያት ድማ ጠሎም ክህቡ ነቶም ተረፍ እዚ ህዝቢውን እዚ ኩሉ ከረስትዮም እየ እምበር ሕጅስ ነቶም ተረፍ እዚ ህዝቢ እዚ ከምቲ በተን ቀዳሞት መዓልታት ዝነበርክዎ ኣይክኾኖምን እየ ይብል እግዚአብሔር ጌታ ሰራዊት ክኸውን ድማ እዩ ኣቱም ቤት ይሁዳን ቤት እስራኤልን ከምቲ ኣብ ማእከል ኣሕዛብ መርገም ዝኾንኩም ከምኡ ከድሕነኩም እየ በረኸትውን ክትኮኑ ኢኹም ኣይትፍርሁ ኣእዳውኩም ኣጽንዑ ቁጽሪ 14-15 እግዚአብሔር ጌታ ሰራዊት ከምዚ ይብል ኣሎ ከምቲ ኣቦታትኩም ምስ ኣወጥዑኒ ክፉእ ክገብረኩም ዝሓሰብክዎ እሞ ዘይትጥዓስኩሉ ከምኡውን በዘን መዓልታት እዚኣተን ኢየሩሳሌምን ንቤት ይሁዳን ሰናይ ክገብረለን ከም ብሓድሽ ሓሲባ ኣለኹ ኣይትፍርሁ ይብል እግዚአብሔር ጌታ ሰራዊት እቲ ክትገብርዎ ዝግባኣኩም ነገርሲ እዚ እዩ ነፍሲ ወከፍኩም ንንብጻይኩም ሓቂ ተዛረቡ ኣብ ደጌታትኩም ፍርዲ ሓቅን ሰላምን ፍረዱ ካብኻትኩም ንሓደ እኳ ብልቡ ንሓዊ እኩይ ኣይሕሰበሉ መሓላ ሓሶት ኣይትፍተው ነዚ ኩሉ እጸልኦ እየ ይብል እግዚአብሔር ቁጽሪ 18 ከምዚ ዝብል ቃል እግዚአብሔር ጌታ ሰራዊት ከኣመጸኒ እቲ ጾም ናይ ራብዓይ ወርሕን እቲ ጾም ናይ ሓሙሻይን እቲ ጾም ናይ ሻብዓይን እቲ ጾም ናይ 10 ወርሕንሲ ንቤት ይሁዳ ሓጎስን ደስታን ባህ ዘብል በዓላት ዓመትን ክኾነሎም እዩ እምበኣርሲ ሓቅን ሰላምን ኣፍቅሩ ይብል እግዚአብሔር ጌታ ሰራዊት ቁጽሪ 20 እግዚአብሔር ጌታ ሰራዊት ከምዚ ይብል ኣሎ ህዝብታትን ኣብ ብዙሕ ከተማታት ዝነብሩን ገና ክመጹ እዮም ኣብታ ሓንቲ ዝነብሩ ናብታ ካልእ ክኸዱ እዮም እሞ ኣብ ቅድሚ እግዚአብሔር ክንምህለል ንእግዚአብሔር ጌታ ሰራዊት ከዓ ክንደሊ ንኺድ ኣነውን ክኸይድ እየ ክብሉ እዮም ብዙሓት ህዝብታትን ሓያላትን ኣሕዛብን ንእግዚአብሔር ጌታ ሰራዊት ኣብ ኢየሩሳሌም ክደልይዎ ኣብ ቅድሚ እግዚአብሔር ከዓ ክምህለሉስ ክመጹ እዮም በተን መዓልታት እቲኣተን ካብ ኩሉ ቋንቋታት ኣሕዛብ ዝኾኑ 10 ሰብ ንሓደ ኣይሁዳዊ ዘፈር ክዳኑ ሒዞም እግዚአብሔር ምሳኻትኩም ከም ዝኾነ ሰሚዕና ኢና እሞ ምሳኻትኩም ክንከይድ ኢና ክብሉ እዮም ይብል እግዚአብሔር ጌታ ሰራዊት ትንቢት ዘካርያስ ምዕራፍ 9 ፍርዲ ኣብ ልዕሊ ጸላእቲ እስራኤል ቁጽሪ 1-2 ዓይን እግዚአብሔር ናብ ኩሎም ሰብን ናብ ኩሎም ነገድ እስራኤልን ኣቢሉ እዩ እሞ ጾር ቃል እግዚአብሔር ኣብ ልዕሊ ሃገር ሓደራኽን ኣብ ልዕሊ ደማስቆን ኣብ ልዕሊታ ኣብ ወሰና ዘላ ሃማትን ይዓርፍ ኣዝየን ጥበበኛታት እየን እሞ ኣብ ልዕሊ ጢሮስን ሲዶናን ከዓ ይዓርፍ
ጢሮስ ዕርዳ ዓረደት ብሩር ከም ሓመድ ወርቂ ድማ ከም ጸብሪ መገዲ ደለበት እንሆ እግዚአብሔር ክሕዛ ንስልጣና ከዓ ናብ ባሕሪ ክድርብዮ እዩ ብሓዊ ድማ ሞኽ ክትብል እያ ኣስቃልን ክትርእዮ እያ እሞ ክትፈርህ እያ ጋዛውን ክትስቀያ ዕቕሮን ድማ ተስፋኣ ተቖሪጹ እዩ እሞ ከምኣ ንጉስ ካብ ጋዛ ክጠፍእ እዩ ኣስቃሎን ከዓ ዝነብራ ክትስእን እያ ኣብ ኤሽዶድ ድቓላ ክነብር እዩ ኣነ ድማ ንትዕቢት ፍልስጥማውያን ከጥፍኦ እየ ደሙ ከዓ ካብ ኣፍ ጽያፉ ድማ ካብ መንጎ ኣስናኑ ከውፅኣሉ እየ ንሱውን ንኣምላኽና ተረፍ ክኾኖ ኣብ ይሁዳ ከዓ ከም ሓለቓ ክኸውን እዩ ዕቕሮን ድማ ከም ይበሳዊ ካብ ሰራዊት ካብቲ ዝኸይድን ዝመጽን ክከላኸለላስ ኣብ ዙርያ ቤተይ ክሰፍር እየ ሕጂ ብዒንተይ ርእያ እየ እሞ ድሕሪ ዝጨቋኒ ከቶ ኣይክሓልፎምን እዩ ንጉስ ጽዮን ክመጽእ እዩ ቁጽሪ 9 ኣትጓል ጽዮን ኣዝኺ ተሓጐሲ ኣትጓል ኢየሩሳሌም እልል በሊ እንሆ ንጉስኪ ንሱ ጻድቕ መድሓንን ትሑትን እዩ ኣብ ኣድጊ ኣብ ጻዕብ ኣድጊ ተወጢሑ ናባኺ ይመጽእ ኣሎ ኣነ ከዓ ሰረገላ ካብ ኤፍሬም ፈረስ ድማ ካብ ኢየሩሳሌም ከጥፍእ እየ ቀስቲ ውግእ ክጠፍእ እዩ ንሱ ንህዛብ ሰላም ክነግሮም እዩ ግዝኣቱ ካብ ባሕሪ ክሳዕ ባሕሪ ካብቲ ሩባ ከዓ ክሳዕ ወሰን ምድሪ ክኸውን እዩ ምሕዳስ ህዝቢ እግዚኣብሔር ቁጽሪ 11 ንኣኺ ድማ ብሳላት ደም ኪዳንኪ ነቶም እሱራትኪ ካብቲ ማይ ዘይብሉ ጉድጓድ ከውፅኦም እየ ኣቱም ብተስፋ እተኣሰርኩም ናብቲ ዕርዲ ተመለሱ ኣነ ዕጽፊ ገይረ ከም ዝመልሰልኪ ለሙውን እነግረኪ ኣለኹ ቁጽሪ 13 ንርእሰይ ኢለን ይሁዳ ከም ቀስቲ ገተርክዎ ብኤፍሬም ድማ መልኣክዎ ኣትጽዮን ንደቅኺ ኣብ ልዕሊ ደቅኺ ወየናኒ ከተንስኦም ንኣኺ ድማ ከም ሰይፊ ጅግና ክገብረኪ እየ እግዚአብሔር ኣብ ልዕሊኦም ክርአ እዩ ፍላጻኡ ከዓ ከም በርቂ ክወጽእ እዩ እግዚአብሔር ኣምላኽውን መለኸት ክነፍሕ ብህቦቡላ ንፋስ ደቡብ ድማ ክኸይድ እዩ እግዚአብሔር ጌታ ሰራዊት ክዕቕቦም እዩ ንሳቶም ድማ ክውሕጡ እምኒ ወንጭፍ ከዓ ክርግጹ እዮም ክሰትዩ ብወይኒ ከም ዝሰኸሩ ጫውጫው ክብሉ ከም ዋንጫ ከም ኩርናዕ መሰዊኢ ክመልኡ እዮም ከምቲ ኣብ ምድሩ ዘንጸባርቕ ኣእማን ኣኽሊል እዮም እሞ በታ መዓልቲ እቲኣ እግዚአብሔር ኣምላኾም ንህዝቡ ከም መጓሲ ኸድሕኖም እዩ ሰናዩ ክንደይ ዓብዩ ጽባቐዩስ ክንደይ ዓብዩ እኽሊ ነጉባዝ ኩልዕ ወይኒ ከዓ ነዋልድ ከዕብዮም እዩ ትንቢት ዘካርያስ ምዕራፍ 10 እግዚአብሔር ንህዝቡ ከድሕን ዝሃቦ ተስፋ ቁጥሪ 1 ብጊዜ ጽባሓት ካብ እግዚአብሔር ዝናብ ለምኑ እቲ መባረቕ ዝገብር እግዚአብሔር ከዓ ንነፍሲ ወከፍ ሳዕሪ ኣብ ግራት ሰርቢ ዝናብ ከዝንበሉ እዩ እቶም ጣዖታት ቤት ኮንቱ ይዛረቡ እቶም ጠንቈልትኻ ሓሶት ይርእዩ ሕልሚ ሓሶት ይነግሩ ብኾንቱውን የጸናንዑ ስለዚ ከም ኣባጊዕ ተባረሩ ጓሳ የብሎምን እሞ ተጨነቑ ኩራይ ኣብ ልዕሊ እቶም ጓሶት ነደደ ኣነውን ነቶም ዲበላታት ክቐጽዖም እየ እግዚአብሔር ጌታ ሰራዊት ንመጓሲኡ ቤት ይሁዳ ዘኪርዎ እዩ እሞ ኣብ ውግእ ከም ፈረስ ክብሩ ክገብሮም እዩ እቲ እምኒ ኩርናዕ ካብኡ መትከል ካብኡ ቀስቲ ውግእ ካብኡ ኩሎም ጨቆንቲ ሓቢሮም ካብኡ ክወፁ እዮም ኣብ ውግእ ከምቶም ንጸላእቶም ኣብ ጭቃ መገዲ ዝረግጹ ጀጋኑ ክኾኑ እግዚአብሔር ምስኦም እዩ እሞ ክዋግኡ እዮም እቶም ኣብ ኣፍራስ እተወጥሑ ከዓ ክሓንኩ እዮም ቁጥር 6 ኣነ ከዓ ንቤት ይሁዳ ከበርትዓ ንቤት ዮሴፍ ድማ ከድሕናየ ራሕሪሕሎም እየ እሞ ክመልሶም እየ ኣነ እግዚአብሔር ኣምላኾም እየ ክሰምዖም ከዓ እየ እሞ ከምዘይወገድክዎም እውን ክኾኑ እዮም ኤፍሬም ከም ጅግና ክኾኑ እዮም ልቦም ድማ ከም ብወይኒ ክሕጐስ እዩ ደቆም ከዓ ክርእይዎን ክሕጐሱን እዮም ልቦም ብእግዚአብሔር እልል ክብል እዩ ኣነ ተበጀዮም እየ እሞ ክፋጽየሎምን ክእክቦምን እየ በዚሖም ከም ዝነበሩ ከዓ ክበዝሑ እዮም ኣብ ህዝብታት ክዘርኦም እየ ካብ ርሑቕ ድማ ክዝክሩን እዮም ምስ ደቆም እውን ብህይወት ክነብሩን ክምለሱን እዮም ካብ ሃገር ግብፂ ክመልሶም ካብ ኣሶር ድማ ክእክቦም ናብ ሃገር ጊልዓድን ሊባኖስን ከምጽኦም እየ
ዝኣኽሎም ቦታ ኸዓ ኣይክርከብን እዩ ንሱ ብባሕሪ ጸበባ ክሓልፍ ንማዕበላት ኣብ ባሕሪ ክወቕዖ እዩ ኩሉ ማዕሙቕ እቲ ሩባ ኸዓ ክነጽፍ እዩ ትዕቢት ኣሰር ክዋረድ ዘንጊ ግብፁን ክርሕቕ እዩ ብእግዚአብሔር ከበርትዖም እየ ንሳቶም እውን ብስሙ ክመላለሱ እዮም ይብል እግዚአብሔር ሰላም ለኪ ትንቢት ዘካርያስ ምዕራፍ 11 መውዳቕ ጨቆንቲ ገዛእቲ ቁጥሪ 1 ኣታ ሊባኖስ ደጌታትካ ክፈት ነዋምካ ኸዓ ሓዊ ይብልዓዮ ኣታ ጽሕድል ኦም ሊባኖስ ወዲቑ እቶም ክቡራት በሪሶም እዮም እሞ ዋይ ዋይ በል ኣብቲ ማውሒ ባሳን እቲ ብርቱዕ ዱር ተቖሪጹ እዩ እሞ ዋይ ዋይ በሉ ክብረቶም በሪሱ እዩ እሞ ድምፂ ዋይ ዋይ ታጓሶት ይስማዕ ትዕቢት ዮርዳኖስ በሪሱ እዩ እሞ ድምፂ ምጉዛም ሽደናት ኣናብስ ይስማዕ ክልተ ጓሶት ህዝቢ ቁጽሪ 4 እግዚአብሔር ኣምላኸይ ከምዚ ይብል ኣሎ ነተን ኣባጊዕ ማሕረድ ጓስየን እቶም ተሻየእተን ይሓርድወን ንርእሶም በደልቲ ከም ዝኾኑ ኸዓ ኣይቈጽሩን እቶም ሸየእተን ድማ ኣንስ ሃብቲመ እግዚአብሔር ይመስገን ይብሉ ጓሶተን እውን ከቶ ኣይንሕፍወንን እምባሲ ነቶም ኣብቲ ሃገር ዝነብሩ ድሕርዚ ኣይክንሕፎምን እየ እረ ኣነስ እንሆ ንነፍሲ ወከፍ ሰብ ኣብ ኢድ ብጻዩን ኣብ ኢድ ንጉሱን ክውፍዮ እየ ንሳቶም ከዓ ነቲ ሃገር ክሰባብርዋ እዮም ኣነ እውን ካብ ኢዶም ኣይከናግፎምን እየ ይብል እግዚአብሔር ሽዑ ነተን ኣባጊዕ ማሕረዲ እወ ነተን መሳኪን እታ መጓሳ ኣባጊዕ ጓስ ይኽወን ክልተ በትሪ ድማ ወሰድኩ ነቲ ሓንቲ ጸጋ ነቲ ሓንቲ ኸዓ ስምረት ኢለ ሰመኽወን ነተን መጓሳ ኣባጊዕ እውን ጓስ ይኽወን ነቶም ሰለስተ ጓሶት ብሓንቲ ወርሒ ኣጥፋእክዎም ነፍሰይ በኣታቶም ጸበባ ነፍሶም እውን ጸላእትኒ ኣነ ኸዓ ኣይጓስየኩምን እየ እታ እትመውት ትሙት እታ ትጠፍእ ትጥፋእ እተን ዝተረፋ ድማ ስጋ ሓድሕደን ይበላልዓ በልኩ ነቲ ምስ ኩሎም ህዝብታት ዝኣትኽዎ ቃል ኪዳነይ ከፍርሲ ነታ ጸጋ ዝስማ በትረይ ወሲደ ሰበርክዋ በታ መዓልቲ እቲኣ ፈረሰ በዝውን እተን ናባይ ዘስተብህላ ዝነበራ ድኻታት እታ መጓሰ ቃል እግዚአብሔር ምዃኑ ፈለጣ ቁጥሪ 12 ኣነ ድማ ንዒንትኹም ባህ እንተኣበለኩምሲ ዋጋይ ሃቡኒ እንተ ዘይኮነስ ሕደግዎ በልክዎም ንሳቶም ንዋጋይ 30 ብሩር መዘኑ እግዚአብሔር ከዓ ነቲ ዝገምገሙለይ ክቡር ገምጋም ናብ ስራሕ መሬት ደርብዮ በለኒ ኣነ ድማ ነቲ 30 ብሩር ወሲደ ኣብ ቤት እግዚአብሔር ናብቲ ስራሕ መሬት ደርበኽዎ ሽዑ ነቲ ኣብ መንጎ ይሁዳን እስራኤልን ዘሎ ሕውነት ከፍርስ ነታ ስምረት ዝበልክዋ ካልእቲ በትረይ ሰበርክዋ ቁጥሪ 15 እግዚአብሔር ከዓ ነቲ ኣቕሑ ዓሻ ጓሳውን ንኣኻ ውሰዶ በለኒ ስለዚ እንሆ ስጋ ስቡሓት ዝበልዕ ሸኾናኤን ከዓ ዝምንጭጥ እምበር ነተን ዝጠፍኣ ግዲ ዘይገብረለን ፋሕኒ ዝበላ ድማ ዘይደለየን ንተሰብራ ከዓ ዘይፍውስ ንጥዑያት እውን ዘየቐልብ ጓሳ ኣብቲ ሃገር ከተንስ እየ እቲ ኣባጊዑ ዝፍኑ ዘይጠቅም ጓሳ ወይልኡ ሰይፊ ኣብ ልዕሊ ቅልጽሙን ኣብ ልዕሊ የማነይቲ ዓይኑን ይኹን ቅልጽሙ ብጥራስ ክነቅጽ የማነይቲ ዓይኑ ከዓ ብዘላ ክትጽልምት እያ ትንቢት ዘካርያስ ምዕራፍ 12 መጻኢ ናይ ምድሓን ተስፋ ኢየሩሳሌም ቁጽሪ 1 ጾር ቃል እግዚአብሔር ብዛዕባ እስራኤል እቲ ንሰማያት ዝዘርግሖ ንምድሪ ድማ ዝሰረታ ንመንፈስ ሰቡን ኣብ ውሽጢ ዝደኮኖ እግዚአብሔር ከምዚ ይብል ኣሎ እንሆ ኢየሩሳሌም ነቶም ኣብ ዙርያ ዘለዉ ኩላቶም ህዝብታት ጽዋዕ ስኽራን ክገብራየ ኢየሩሳሌም ተኸቢባ ከላውን ኣብ ይሁዳ ከምኡ ክኸውን እዩ
بتامعلت تي أدم مكخون إيو يرسالم نخلاتهم هزبتات كبيد أمنك جبراي زسكم وازبول كلاتهم أزيم كأصل إيوم كلاتهم أحزاب مدرون نمتصراراك كوب إيوم قطري 4 بتامعلت تي أن خلاتهم أفراس بسنبات زود حوام كأب بتصلالي كوقعم إيه قبل على بيت يهودا دما أعنتي كوحكبل إيه نخلاتهم أفراس زبتات كأب بعرض كوقعم إيه يبل እግዚአብሔር حلقو يهودا بلبهم اتم أبي يرسالم زنبرو بغويتا السراويت أملاخهم حيلي إيوم كبلو إيوم قطر 6 بتامعلت تي أنا نتم حلقو يهودا كم رسن مدجا أما أخل أنجيتن كم حال تحوي أما أكل اندأتن كغورم إيه نتم يمانت سقام كبيمم موم زلو كلاتم هزبتات كا كوحت ووم إيوم يرسالم دما أبوتا أبي يرسالم كم بحديث سفر كتكون إيه كبرت بيت داويتن كبرت اتم أبي يرسالم زنبرون أبلع يهودا كي عبه እግዚአብሔር ቅድም ንድንኳናት ይሁዳ ከድሕን እዩ በታመዓልቲ እቲኣ እግዚአብሔር ነቶም ኣብ ኢየሩሳሌም ዝነብሩ ክከላኸለሎም እዩ እቲ ካባታቶም ድኹም ዝኾነ በታመዓልቲ እቲኣ ከም ዳዊት ክኸውን እዩ ቤት ዳዊት ከዓ ከም ኣምላኽ ኣብ ቅድሚኦም ከም መልኣኽ እግዚአብሔር ክትከውን እያ በታመዓልቲ እቲኣ ድማ ክኸውን እዩ ነቶም ኣብ ልዕሊ ኢየሩሳሌም ዝመፁ ኩሎም ኣሕዛብ ንምጥፍኦም ክደሊ እየ قطري 10 أبل على بيت داويتن أبل على توم أبي يرسالم زنبرون منفس أجان مهللان كحويه نساتم كأنا أي نتزوج وقت أمتيم كم تين حدا ولدو زبخيلو كبخيلو كم تين نبخرو مرير حزن زحزن له أمريرون كحزن له يوم بتامعلت تيا كم تي أب حداد ريمون أب قل ميجيدون زخنة بخيات أبي يرسالم أبي بخيات خون إيو تهاجر كأكتبت كيا نفس وقف عليتنا نبينو عليت بيت داويت نبينهم أنستم دما نبينن عليت بيت ناتان نبينهم أنستم ونبينن عليت بيت لوي نبينهم أنستم كأن نبينن عليت شمعي نبينهم أنستم ونبينن كلهم تم زترفوا عليتات دما ببع عليتهم نبينهم أنستم ونبينن تنبيت زكرياس معراف 13 كاب حتات منصح قطر 1 بتامعلت تيان نبيت داويتن نتوم أبي يرسالم زنبرون نحاتاتن رخصتن اتخون علاماي كتكفتلهم إياه እግዚአብሔር ጌታ ስራይ ከም ዝብል ኣሎ በታመዓልቲ እቲኣ ክኸውን እዩ ንስም ጣዖታት ካብታ ሃገር ከጥፍኦ እየ ድሕሪ ድማ ኣይክዝከርን እዩ ነቶም ነቢያትን ንትርኩስ መንፈስ ከዓ ካብታ ሃገር ከልቅቖም እየ ክኸውን ድማ እዩ ገለ ሰብ ገና እንተተነበየ እቶም ዝወለድዎ ኣቦና ድዩን ንስኻ ብስም እግዚአብሔር ሓሶት ተዛሪብካ ኢኻ እሞ ብህይወት ኣይትንበር ክብልዎ እዮም እቶም ዝወለድዎ ኣቦን ኣዲኡን እውን ክንበ ከሎ ክወግእዎ እዮም በታመዓልቲ እቲኣ ድማ ክኸውን እዩ እቶም ነቢያት ነፍሲ ወከፎም ክንበዩ ከለዉ ብረኣዮም ክሓንኩ እዮም ንምሕሳው ከዓ ጨጓር ባርኖስ ኣይክለብሱን እዮም ገናኸ ሰብ ካብ ንእስነተይ ገዚኡኒ እዩ እሞ ሓረስታይ እየ እምበር ነቢይ ኣይኮንኩን ክብል እዩ ንኡ ከዓ እዚ ኣብ ማእከል ኣእዳውካ ዘሎ ቁስሊ እንታይ እዩ እንተበልዎ ንሱ ድማ እዚ ኣብ ቤት እቶም ዘፍቅሩኒ ተወጋእክዎ እዩ ክብል እዩ ነቲ ጓሳ ቀተሎ እተን ኣባጊዕ እውን ፋሕ ይብላ ቁፅሪ 7 ወሰይፊ አንጻር ጓሳይን አንጻር እትብጻየ ዝኾነ ሰብን ተንስእ ነቲ ጓሳ ውቕዓዮ እተን ኣባጊዕ ከዓ ፋሕ ክብላ እየን ኢደይ ድማ አንጻር እቶም ናእሽቱ ክመልስ እየ ይብል እግዚአብሔር ጌታ ሰራዊት ኣብ ኩላ ሃገር ድማ ክኸውን እዩ ይብል እግዚአብሔር እቶም ክልተ ኢድ ኣብኣ ክቁረጹን ክሞቱን እዮም እቲ ሲሶ ግና ኣብኣ ክተርፍ እዩ ኣነ ከዓ ነቶም ሲሶ ናብ ሓዊ ከእትዎም ብሩር ከም ዝኹላዕ ክኹልዖም ወርቂ ከም ዝፍተን ክፍትኖም እየ ስመይ ክጽውዑ እዮም ኣነ እውን ክሰምዖም እየ ህዝበይ እዩ ክብል እየ ንሱን እግዚአብሔር ኣምላኸይ እዩ ክብል እዩ ሰላም ለኪ
ትንቢት ዘካርያስ ምዕራፍ 14 ኢየሩሳሌምን አሕዛብን ቁጥሪ 1 እነሆ መዓልቲ እግዚአብሔር ትመጽእ ዘመተኺ ከኣ ኣብ ማእከልኪ ክመቀል እዩ ኣነ ከኣ ኩላቶም ኣሕዛብ ንኢየሩሳሌም ክዋግኡዋ ክእክቦም እየ እታ ከተማ ክትተሓዝ እያ ኣባይቲ ክዝመት እዩ ኣንስቱን ክንውራ እየን ፍርቂ እታ ከተማ ድማ ተማሪኻ ክትወፅእ እያ ካብቲ ህዝቢት ዝተረፈ ግና ካብታ ከተማ ብጥራስ ኣይክጠፍእን እዩ ቁጥር 3 ሽዑ እግዚአብሔር ክወፅእ ከምቲ ብመዓልቲ ውግእ እተዋግኦ ነቶም ኣሕዛብ ክዋግኦም እዩ በታ መዓልቲ እቲኣ ኣጋሩ ኣብቲ ኣብ ቅድሚ ኢየሩሳሌም ኣብ ምብራቕ ዘሎ ከረን ዘይቲ ክቐውም እዩ እቲ ከረን ዘይቲ ከዓ ናብ ምብራቕን ምዕራብን ኣብ ማእከሉ ክስምጠቕ ኣዝዩ ዓብዪ ሽንጭሮውን ክኸውን እዩ ፍርቂ እቲ ከረን ናብ ሰሜን ፍርቁ ድማ ናብ ደቡብ ክዘብል እዩ ሽንጭሮ እቲ ኣኽራን ክሳዕ ኣጸል ክበጽሕ እዩ እሞ ንስኻኩም በቲ ሽንጭሮ ኣኽራነይ ክትሃድሙ ኢኹም بزمن أوزيا نقص يهودا كم من قطقات مدري كم زهدنكم كتهدمو يخم እግዚአብሔር አምላኸይ ክመጽዩ ኩላቶም ቅዱሳን ከኣ ምሳኻ ቁጥር 6 በታ መዓልቲ እቲኣ ድማ ክኸውን እዩ ብርሃን ሲድነ ክኸውን እዩ እምበር ነጸብራቑ ኣይከብርህን እዩ ኣብ እግዚአብሔር እተፈልጠት ሓንቲ መዓልቲ እውን ትኸውን መዓልቲ ወይስ ለይቲ ኣይኮነን ግናኸ ኣጋምሸት ብርሃን ክኸውን እዩ በታ መዓልቲ እቲኣ ድማ ክኸውን እዩ ሕያው ማያት ኣብ ኢየሩሳሌም ፈረቓኡ ናብ ምብራቃዊ ባሕሪ ፈረቓኡ ከኣ ናብ ምዕራባዊ ባሕሪ ኣቢሉ ክወጽእ እዩ ብሓጋይን ብኽረምትን ክህሉ እዩ እግዚአብሔር ከኣ ኣብ ልዕሊ ኩላ ምድሪ ክነግስ እዩ በታ መዓልቲ እቲኣ እግዚአብሔር ሓደ ስሙ እውን ሓደ ክኸውን እዩ ኩላ ሃገር ካብ ጌባዕ ክሳዕ ሪሞን ደቡብ ኢየሩሳሌም ናብ ጎልጎል ክትልወጥ እያ ኢየሩሳሌም ከኣ ልዕል ክትብል ካብ ደገ ብንያም ክሳዕ እቲ ቦታ ቀዳመይቲ ደገ ክሳዕ ደገ ኩርናዕ ካብ ግንቢ ሃናኒኤል ድማ ክሳዕ መጽምቑ ንጉሥ ኣብ ቦታኣ ክትነብር እያ ኣብኣ ክነብሩ እዮም ድሕሪዚ ድማ መርገማይ ክኸውንን እዩ ኢየሩሳሌም እውን ሃዲኣ ክትነብር እያ ቁጽሪ 12 እዚ ኸኣ እቲ እግዚአብሔር ነቶም ኢየሩሳሌም ዝወግኡዋ ኩላቶም ህዝብታት ዝወቕዓሉ መዓት እዩ በእጋሮም ደው ኢሎም ከለዉ ስጋኦም ክምሽምሽ እዩ ኣዒንቶም ኣብ ጉድጓደን ክምሽምሻ እየን ልሳኖም ድማ ኣብ ኣፎም ክትምሽምሽ እያ በታ መዓልቲ እቲኣ ኸኣ ክኸውን እዩ እግዚአብሔር ዓብዪ እግርግር ከተንስኣሎም እዩ ንሳቶም ድማ ኢድ ሓድሕዶም ክተሓሓዙ ነፍሲ ወከፎም ከኣ ኢዱ ኣብ ልዕሊ ኢድ ብጻይ ከልዕል እዩ ይሁዳ ድማ ንኢየሩሳሌም ክዋግኣ እዩ ሃብቲ እቶም ኣብ ዙርያ ዘለዉ ኩሎም ኣሕዛብ ኣዝዩ ብዙሕ ወርቅን ብሩርን ክዳውንትን ክድለብ እዩ ከምኡውን እታን ንፈረስን ንበቕልን ንገመልን ንኣድግን ነቶም ኣብቲ ሰፈር ዘለዉ ኩላቶም እንስሳን እትወቅዕ መዓት ከምዛ መዓት እዚኣ ክትከውን እያ ቁጽሪ 16 ክኸውን ድማ እዩ ካብቶም ኣንጻር ኢየሩሳሌም መጺኦም ዝነበሩ ኩሎም ኣሕዛብ ዝተረፉ ዘበሉ ኩላቶም ንንጉሥ ንእግዚአብሔር ጌታ ሰራዊት ክሰግዱን በዓል ዳስ ከብዕሉን ኣብ ዓመት ክድይቡ እዮም ክኸውን ድማ እዩ ገለ ካብዞም ዓሌት ምድሪ ነቲ ንጉሥ ንእግዚአብሔር ጌታ ሰራዊት ክሰግዱሉን ናብ ኢየሩሳሌም እንተዘይደየቡ ኣብኦም ዝናብ ኣይክዘንብን እዩ ዓሌት ግብፂ እንተዘይደየቡን ዘይመፁን ከኣ ናብኦም እውን ኣይክዘንብን እዩ እዚ እቲ እግዚአብሔር ነቶም በዓል ዳስ ከብዕሉ ዘይድይቡ ኣሕዛብ ዝቐጽዓሉ መዓት እዩ እዚ እቲ ቅጽዓት ግብፅን ቅጽዓት እቶም በዓል ዳስ ከብዕሉ ዘይድይቡ ኩላቶም ኣሕዛብን እዩ ቁጽሪ 20 በታ መዓልቲ እቲኣ ኣብ ቃጽል ኣፍራስ ቅዱስ ንእግዚአብሔር ዝብል ክጽሓፍ እዩ እቲ ኣብ ቤት እግዚአብሔር ዘሎ ድስትታት ከምቲ ኣብ ቅድሚ መስዊኢ ዘሎ ሒላባት ክኸውን እዩ ድስቲ ዘበለ ኩሉ ኣብ ኢየሩሳሌምን ኣብ ይሁዳን ንእግዚአብሔር ጌታ ሰራዊት ክቅደስ እዩ እቶም መስዋዕቲ ዝስውኡ ኩላቶም ከኣ ክመፁ እዮም እሞ ካብኡ ወሲዶም ኣብኡ ከብስሉ እዮም በታ መዓልቲ እቲኣ ድማ ኣብታ ቤት እግዚአብሔር ጌታ ሰራዊት ከነኣናዊ ከቶ ኣይክህሉን እዩ